መርሓባ፣ መርሓባ፣ መርሓባ። ሕጂ ድማ ኣብዛ ቪድዮ እዚኣ ብዛዕባ ቁንቁኛታት ክንመሃር ኢና። ብዛዕባ ቁንቁኛታት or idioms። ቃል ዓለም ገይሩ ንብል። ቃል ዓለም ገይሩ እንዳደለየ ተሰኪፉ ኣብዩ ማለት እዩ። መብዛሕትኡ ግዜ መግቢ ክኸውን ይኽእል እዩ። ዝኾነ ስራሕ ክኸውን ይኽእል እዩ። ኣብ ምግቢ ጥራሕ ኣይውሰንን እዩ። Not wanting to be a burden, avoiding accepting help, not to overly depend on someone። እንታይ እዩ? ከይተሸግሮ መታን ነቲ ሰብ ኢኻ ቃል ዓለም ትገብር። ትስከፍ ማለት እዩ ብሓፂሩ። ቃል ዓለም ምግባር ማለት ምስካፍ ማለት እዩ። ሃና ልቡ ወፂእሉ ንብል። ሃና ልቡ ወፂእሉ፣ ኣብ ልዕሊኡ ኩሉ ማህሰይቲ ከውርዶ ዝደለየ ወይ ድማ ክሃስዮ ዝደለዮ ፈፂምዎ ማለት እዩ። ሃና ከብዱ፣ ሃና ልቡ ወፂእሉ ወይ ሃና ከብደይ ወፂእሉ ትብል ኢኻ። ሃና ከብዱ ወፂእሉ፣ ሃና ልቡ ወፂእሉ፣ ክልቲኡ ይበሃል እዩ። It's like hit below the belt. To act unfairly or unkindly, often in a deeply hurtful way. ሃና ልቡ ወፂእሉ፣ ሃና ከብዱ ወፂእሉ። Hit below the belt. ኣውያትን ሜላትን ኮይኑ፣ ጫውጫውታን ዋዕዋዕታን ኮይኑ። All hell broke loose. A situation suddenly became very chaotic and uncontrolled. እንካን ሃባን ሽዑ ንሽዑ። እንካን ሃባን ክልተ ትርጉም ኣለዎ። እዚኣ ሓንቲ ክንሪኣ ኢና። እንታይ ማለት እያ? እንካን ሃባን ክንብል ከለና ሽዑ ንሽዑ ማለት እዩ። Straight away, immediately, without delay. ካልእ ድማ እንካን ሃባን ክንብል ከለና፣ እንካን ሃባን ልክዕ ከምቲ ትርጉማ ንሪኣ ዘለና ወሃብን ተቐባልን ምዃን ማለት እዩ። Give and take, mutual concessions and compromise. Give and take፣ እንካን ሃባን ክትፈልጥ ኣለካ፣ ወሃብን ተቐባልን። ኣላታን የብላን ሃዲሙ ክንብል ከለና ድማ ንሰብ ብቕጽበት ሃዲሙ ማለት እዩ። ኣላታን የብላን ሃዲሙ፣ ብቕጽበት ሃዲሙ። He bolted. He ran away suddenly and quickly. ሽታ ዘይብሉ ሽርብ ኢሉ። ሽታ ዘይብሉ ሽርብ ኢሉ ክንብል ከለና ኣሰር ዘይብሉ ህልም ኢሉ። ሽታ ዘይብሉ ሽርብ ኢሉ። He disappeared without a trace. He disappeared completely without leaving any evidence behind. ዕልዊ ገዛ ክንብል ከለና ድማ ጣዕምን ህድኣትን ዘለዎ ቤት ማለት እዩ። ጣዕምን ህድኣትን ዘለዎ ቤት። Nest of serenity. A home that provides a serene and calming environment. እንዳ ጨው በርበረ ክንብል ከለና ድማ እንዳ ጨው በርበረ። እንዳ ጨው በርበረ ማለት መቐመጢ ናይ ጨውን በርበረን ማለት እዩ። መቐመጢ ናይ ጨውን በርበረን። Spice jar. A small container for storing individual spices. ዓንጻይ ምንጻጻይ። ዓንጻይ ምንጻጻይ። እንታይ እዚ? ዕባራታት ምኽንያታት። ዕባራታት ምኽንያታት። Flimsy excuses. Weak and unconvincing reasons. ሻትራይ ማትራይ። ሻትራይ ማትራይ ክንብል ከለና ድማ ዘየድልዩ ነገራት ማለት እዩ፣ ወይ ዘይንቡራት ነገራት። ሻትራይ ማትራይ። Uncalled for, not necessary or appropriate. ሻትራይ ማትራይ። መለበሚ ኣይግበርካ። መለበሚ ኣይግበርካ፣ መምሃሪ ኣይትኹን ማለት እዩ። መምሃሪ ትኹን። Don't be a lab rat. You should not allow yourself to be used experimentally. Don't be a lab rat. መለበሚ ኣይግበርካ። ከተፍ ኢሉ መጺኡ ክንብል ከለና ድማ እንታይ ማለት እዩ? ብቕጽበት መጺኡ። He came in no time, almost immediately. እግሪ ቆልዓ እዩ ትብል። እግሪ ቆልዓ፣ እግሪ ቆልዓ እዩ ማለት እንታይ ማለት እዩ? ዘይህከ ማለት እዩ። እግሪ ቆልዓ ኣይህከን እዩ። Full of beans, very energetic and lively. እግሪ ቆልዓ፣ full of beans. ቢሌን ዓይኒ ክንብል ከለና ድማ ከይነቑረካ ትሕልዎ ነገር እዩ። ከይጠፍኣካ፣ ከይነቑረካ፣ ብጣዕሚ ኣኽቢድካ ትሪኦ ነገር እዩ። ኣልዒልካ ማለት እዩ፣ ዝያዳ ኩሉ ትሪኦ ነገር፣ ቢሌን ዓይኒ። Apple of one's eye. Someone or something that is cherished above all others. ልዕሊ ኩሉ እትሪኦ ማለት እዩ። ልዕሊ ኩሉ እትሪኦ። ጸምጸም በረኻ፣ ጭው ዝበለ በረኻ። ጸምጸም በረኻ፣ barren wilderness, an empty wild area without vegetation or inhabitants. Barren wilderness፣ ጸምጸም በረኻ። በረኻ ልቡ ክንብሎ ከለና ንሰብ ድማ ስምዒት ኣልቦ ዝኾነ እዩ። በረኻ ልቡ፣ emotionally vacant or vacant, lacking emotional depth or warmth. በረኻ ልቡ፣ ስምዒት ዘይብሉ፣ ድንጋጸ ድዩ ዝኾነ ነገር ስምዒት ዘይብሉ ሰብ። ከውሒ ልቡ። ኣብ ሓጎስን ሓዘንን፣ ኣብ ራህዋን ጸበባን ማለት እዩ ትርጉሙ። ኣብ ሓጎስን ሓዘንን፣ ኣብ ራህዋን ጸበባን። Through thick and thin, in good times and bad times. ሞትን ሕየትን፣ ወሳኒ እዋን። ሞትን ሕየትን ክንብል ከለና ወሳኒ እዋን እዩ። Critical moment. A point in time that is crucial and determines the outcome. ሞትን ሕየትን፣ critical moment. ቃልካ ኣይተዕብር። ቃልካ ኣይተዕብር ማለት መብጽዓኻ ኣጽንዕ። መብጽዓኻ ኣጽንዕ። Honor your commitment. To respect and fulfill a commitment or promise. ምቃል ጎድነይ፣ ሓወይ ወይ ሰበይ። Part of my flesh and blood. Someone almost like a family member. ምቃል ጎነይ። Part of my flesh and blood. ማዕተብ ኣይትብተኽ፣ ኣይትጥለም። ማዕተብ ኣይትብተኽ ማለት ኣይትጥለም። Be true to your promise. To remain faithful to what you have promised. ማዕተብ ኣይትለውጥ፣ እምነትካ ኣይትቐይር። Stay true to your faith. Remain loyal and committed to your religious beliefs. ንማዕተብካ መስክር፣ ንሓቂ መስክር። Testify honestly. To give truthful testimony. ብርእስኻ ኺድ፣ ብናትካ ኣተሓሳስባ ኪድ። Believe in yourself. Have a confidence in your own abilities and judgment. ኢዱን እግሩን ዘይፍለጥ፣ መእተዊ ዘይብሉ ነገር፣ መእተዊ ዘይብሉ ነገር። Hard to make heads or tails of, difficult to understand or decipher. ሰሰናዩ ጥጥዕሙ። See you in the next video.